ያራዳ ልጆች እጂ አወል ትብላላ እዛ ሀገራው እዛ ጠራጢት እዚ አብ አሜሪካ ሆይና እዚ አብ ኢሮፕ ሆይና አዲያና ቦአንት ምግብ ደላ ተረዲካ ያራዳ ልጅ ስለዚህ አወል ሰዒድ ዝበሎ ጌጋ ይብሉ ተወዲያ ኢሳያስ አፈወርቂ ጅግና አዲዩ ንክቀብር ጸሊም ቆበን ጸሊም ጃኬትን ሒዞ መጪ ህዝብ ኤርትራ ግን ቀደም ሐመዲኻ ሎምም ሐመዲኻሞ በጻዕዳ ክዳን ይዝቀብረካ እንዳበለ ኢሳያስ በታንት ከዛብ ሆነ ጻዕዳ ማሊያ ያላቶ በዚያ ጻዕዳ ኤርትራው በመቋዱ ሕጉሴ እንዳበለ ኢሳያስ አፈወርቂ ንህዝብ ኤርትራ ዘሪኦ ደሎ ጽላቱ ደስ ድብል አዲኡ ማዕሪዩ ምስመተት ግን ሪኻለኻ ከመ ሐዚኑ ክልተ ደማሙድ መስሉ የህዋቱ ኮፍ አቢሉ አብጎኑ ሪኻ ሄዶ እዚና ድበላካ አንታ ድርቡሽ ህዝቢ እስኻ ነቦኻ ትድክር ኢሳያስ ድማ ነህዋቱ ነዲዩ ከመጌሩ ቴኬር ይገብር አያችሁ እዚ ዘሎ ታታ ዝምሩቕ እዚ ሰብ ዝምሩቕ ያራዳሊ ህዝብ ኤርትራ ምሩቕ አይኮነን ህዝብ ኤርትራ ተረጊሚ ጥል ያረጊምዎ ቱርኪ ረጊምዎ ግብጽ ረጊማቶ ያራዳ ልጅ ከመወንድማ ደርጊ ኢትዮጵያን ረጊሞሞ እዚ ህዝብ እዚ ስለዚህ ተረገመ እንታይ ድቆም መስይልኩ ሓው ገሪፉ ናይ እንዳማቱ ሓውስ አጎሎ ኾለላ እንዳበደ ተረዲካሉ ኢሳያስ አፈወርቂ በርቅድ መስሉ የህዋቱ ኮፍ አቢሉ ነዲዩ አማከል አስመራ ቀቢሩዋ መነዲዩ ከዛረ አይና ፊሊጶስ ከዛረ አይና ሸያን ጸማን ፊሊጶስ ከዛረ አይና ዱርሙሻት ወድ አብርሃ ካሳ ዝባራ ኤችአይቪ ዳሃዞ መስል ከምዝ እንዳበለ ጠበቅ መስር ይኹሞዶ አብጡ ኮይን ከምዛ ገይሩ ከሐዝን ይደሎ እንድህር ዘይ ሐዚኑ ጉርጓድ ካአቲ ሪኹሞዶ አዲዩ ሚታቶ አብርሃ ካሳ ከምዘ ሐዝን ሪኹሞዶ ኢሉ ከምተሳይ ሪኹሞዶ በጣም እኮ ይድገር ከመ አይነት ፎኮስቲ ከመ አይነት ድራብሽ አነስ ንምንታይ አብተ መቃብር ይርከቡ በጣም እኮ ይድገርመን ባይዘው አብተ መቃብር ስንምንታይ ይርከቡ ባይዘው እንታይ ጽብቆ ነገር ፈዲው ወይ ኤርትራ ስለዚህ ሳዲዩ ሜታስ አብጦ ኮይና ነክ ሐዘን ብራዘር ክንዴ ያብርኩም ዘስተንፍሱ መንእሳት አብ ዓለም እንዳተሰው እንዳመቱ ግድ ዘይበለኩም አቱም ድሩሻ ደቅ ሸርሙጣ አብዝ ደለኩም ልክ ኢሳያስ አዲዩ ጓልቴስ ከረፍ ድበለት በቀደሙ ዘመተት ተርዲኩም አሉ አብ ኤርትራ ጸሊም ገለገለ ተኸዲኑሲ ከምዝ ተኸዲኑስ እዚ ፕሬዝዳንት አዲዩ ሜታ አያቸው ብቻ እዚ ከምዝ አይነት ቢች እንደሆነ ህዝብ ርኢሰን ይፈልጥም ባይዞ አይገርመኩም በጣም ይዝገርመካ እንታይ በቃ አዲዩ ኮሜታቶ እኮ ከምዝ አይሐዝን ኩሉም አውደሎ ሐለፍ ትሪኹም እንዶ የህዋቶም ደቆም አውት ሜይቶ አይግድሶም ኢሳያስ አዲዩ ጓልቴስ አሽዓተ ጋር ተገተይሳል አሙሽተን ጋሂላሲ ታይ ብዛባ እንታይ ከሐዝናል ብራዘር ብዛባ እንታይ ከሐዝን ስለዚህ ኢሳያስ በትክክል ስድሮ ከም ደፍቅር ካብዝ ክትማራለካ ያራዳል ናኻ ይደፈተወካ እምበር ከነግረካ ስድሮ ከመጌሩ የፍቅር ሪኢናይና በቃ ተዓዚምናይና በቃ ንህዝብ ኤርትራ ጉዳይ ይኮነ ንህዝብ ኤርትራ ከምዛ ናቴ ክዳን ተከዲኑ ይቀብሮ ነህዋቱ እንደህርሜቶ ማዲዩ እንደህርሜታ ድማ ጸሊም ናይ ሐዘንተኛ በትክክል አዳነች ማለት አዲናትን ማለት በመሃርኛ ይባይዘው ይትሽም አዳነች ይልባል በመሃርኛ ሃንቲ ኤርትራዊት አዳነች ስማሪና ሰሚና ይፈልጥን ግብጽ ገራ ንዛረ አዳነች ዝባሃል አደሪና ሰሚና ይፈልጥን እንደራላ ጻፉ ላይ ኢትዮጵያ ታምሐሪት አዳነች ይልባል በመሃርኛ አድሂና ማለት አድሃነት ማለት በሐፈሹ እጂ አዳነች ያትባሃል አዲ እጂ እትደስ ድብለካ ያራዳ ልጅ ኢሳያስ አፈወርቂ በቃ ሐዘን አብገዙ አትዩ ሐዘን አብገዙ አትዩ ሐዘንሲ አብገዙ አትዩ እጂ ሐዘን አብገዙ አትዩ ጽቡ ባይዘው ወዮ 89 አንገለበለን አመት ኮይና እንበር ማዘሩ ቁሩ ክትንስ ነይሩዋ እጂ ድማ ናብ ጓሉ ኸይዲ ትሞት ወይ ናብ ወዱ ኸይዲ ወይ ድማ ነትዮም ዝራኹም ሞምትዮም አወዳታ ወደለው ይሕዋቱ እሶም ድማ ክኸዱ ይኾኑ ባይዘው አለቀ ኢሳያስ እንታይ ካህሪ ይሏል ዛዲ ቤታ ወላ ጋይበል እንደሱ ምን ታሪክ አለ ታሪክ ሰርሖ ነገር አለ ወላ አንተ ይብሉ ስለዚህ እዚሁም በስካ ህዝብ ግን ባይዘወይ ሪኦም ሞዶ በቲ ወሽላኻት ሙኻንኩም በዚህ ተፈለጡ በቃ አለቀ የስ አወል ሰዒድ ድማ
አገልግሎት ዋርሳይ ዝበሃል ከምሽም ጽቡቅ ሽም ይልኩ ጽቡቅ ሽም ካልግን ታሪክ ይብሉን ይልካ በቃ አለቀ ቁጽ ያብይልካ ተቆጻ ሀብተብኻ ተጋዳላይካ ወላ አገልግሎትካ በቃ አለቀ ንምህራም ይሎም የምተስየው ኢሳያስ ዝበሎ ነገር ይድገብር እሱ ማንም ሰብ ዝበሎ ይኮን እንድገብር ኢሳያስ ና አገልግሎት በሎም ከይትሱ ነቲ ተጋዳላይ ድማ መሽምሽ ከያኻ ሙሽሙሽ ይኻ በቀደምካ ስለዚህ ክብረት አይለይካኒ ሓደ ኢሳያስ ዝበሃል አርቲስት ነይሩ ይልካ አው ኸለኻ ንገሮነት ህዝብ መልእክቲ አለቀ ካብ ኢሳያስ መልእክቲ ድመጹ ባይዘው ከማንም አይኮነን ምን ኤርትራዊ ና አወልሲ ይጠጣው ከብሎ ሐጅ እስከ ንገሩን አይናይ ፊሊጶሲዩ አይናይ ጅኒ ቆለጢዩ አብርሃ ካሳዲዩ ወድ ልብሱኒ ማን ይጠጣው ከብሎ ነዛ አወልሲ እስከ ንገሩን እስኪ ግልጽ ገርና ንዛረብሞ ና አወልሲ ሲጠጣው አብሎ ይልካ ሳብ ሲጠጣው ከብለልካ ይኸል ብራዘር እንደህር ብለካለው እንደህር እንደ እቲዮም ግደፎም እቲዮም ተጋደላይ ክዛረባ ይከኒ ባይዘው እትዋሳይ ግደፎ ከም ቀደሞ ሐሰር ንፋይ ባይዘው ያው ሳከት ሐሰር ንፋይ እንዳነፈ ይፖፍ ደብሎ ካልዋላ አንተ ታሪክ ብቃት ይብሉ ና አወልሲ ተንፈስ ይሉ ከምዛ ይሉ ቀነ ይሉ ዝሪኦ ሐለፍት የለው ተአምኑ ዶዚ ያራዳልጆች ድሌትካ ግበር ይሉ ደስ ድበለካ ነገር ግበሩ ይሉ ናአይ ግን አክብረን ይሉ አለቀ ሐባ አጽሙ ይብሎሎ ፊሊጶስ ሐባ አጽሙ አይብልኒ ብራዘር ወይንማ አብርሃ ካሳ ሐባ አጽሙ አይብልኒ ኢሳያስ ሐባ አጽሙ ይድብል ብራዘር ንዑ ጥራህ ክውድስ ይተዋሂቡ እምበር ካራክተር ንካልሰብ ክጥቀሳ አይፍቀኒ ግልጽ ገሬ ይዛርባኒ በቃ ክልክል አነ ብለኩም አለ ካብዛ ሚዲያ ጠፈ አወል ሲኢድ ብለካለው ወይ ፊሊጶስ ወይ ነዚ ወድ ልብሱ ወይ ከአ ተረዲካሎ ናሃደ ካፕቴን ሸሞንተ ብሄራት ወይ እንድማ አብርሃ ካሳ ኢሉ እንደህር ጸውዩ አነ ካብዛ ሚዲያ ጠፈ አይጽወን ክልክል በህግደፍ ብለካለው ንኢሳያስ አፈወርቅ ተዘይ ኮይኑ ንካልሰብ ክትውድስ አይትኸኛ አነ ፈልጥ ያጸብቀ ይፈልጥ ያራዳል አቅድማ አምላክ ይድብለኩም ደለው ስለዚህ እዚ ሰብዚ ንኢሳያስ ይሉ ተመደበ ሰብ ኢሳያስ በትክክል ደምጾ ሰብ በቃ አለቀ ኢሳያስ ጸሐፋይ ባይዘው ፈልጦ ይሁንሽ ኢሳያስ ግጥም ይህቢ ትፈልጡ ይሁን እዚ አይትፈልጡን ይሁን ንኢትዮጵያውያን ዘሃቦ ግጥምሎ ባይዘው ኢሳያስ አፈወርቂ በመሃርኛ ገሩ ስለዚህ አብዚ ኤርትራ መስመጸድማ በትክክል ከነግረኩም በትክክል በቃ አወል ሲኢድ ኢሳያስ ድጻሐፎ ይደተግበር ባይዘው ካልማንም ድጻሐፎ ይኮነ ኢሳያስ ድጻሐፋ ነገር እሳይ ዘንብበል ካደሉ ካዛ ወጻ ከሐልፍ አይከል ነዚ ድማ ደረቱ ነፍዩ አብዱ ሆነ ቦታ ድዛር አለቀ አብዚ ሰዓት እዚ ከነግረኩም ግልጽ ገራ ከነግረኩም ነዛ አወል ሲኢድ ዝተንከፈ ብለካሎ ብናቱ ሐላፍነት ይድብለኩም በካልከ ይመስለካ ብናቱ ሐላፍነት ዝተዋሃቡ ደድሕሪ ይድኸዱሎ ኢሳያስ ዘመደበሉ ነው እቲዮም ሐለፍቲ ከይዛረቦ እቲዮም ሐለፍቲ ቅን ኢሎም ከይርይዎ ዝተመደበሉ ሰባት አለው እቲ ዝገርመካ ስለዚህ ምን እንታዋዩ ሕጂን ነዛ አወል ሲኢድ ዝተንከፈ ያራዳል ግልጽ ገርና ንዛረብ ዝተንከፈ ሰብ የለ ማንም ሰብ ለከ ራዚ ያደገደሉ ኻሪያ ኤርትራው ታይ ገባላይ ኣብዚ ቲክቶክ ተረዲካሎ ሕጂ ታይ በሲልካ ኣብቲ ቲክቶክ ኮይኑሲ አወል ሲኢድ ከም ዝኽን ብለካ ኢዳ አውዓ ትብል እፍለ ሐሰማን ሕበይን አንጫው ወላሂ ይገበር ማንም ሰቆል ሄዱ አይሪን አይሰምዑን ብራዘር ኣብዚ ደሎ ሐሰማ ዝኢሉ እዚ ማዕቆሩ እንዳ ሀበጠ ድስዕሰገለ ከነጭራሹ ግልጽ ገራ ነገርኩ አይግድሶምኒ በቃ አለቀ እሱ ዝተባሃለው ነገር ይድገበር ኣብዚ ስኻ ብለካ ተተኮስ መድኃኒስተ ጉዳይ ይኮን ባይዘው ጉዳይ ይኮን አለቀ በቃ እሱ ናቱ ዓለም ዘለው ሰብ በመን ይዕዘዝ በመን ይተግብር ይፈልጥ ህዝብ ኤርትራ እኮ ግረግረካ ካብ ነቀቱ ነቀት እኮ አወል ሲኢድ አብጅቦ ይዱ ከቲት እኮ ይድዛረቡ አይገርበካ አለቀ ኢሳያስ ምሻብ ይዱ ይገብሪ ሪኹም እንደር ኮይንኩ ስታይል ናቱ ያ ስታይል ና ኢሳያስ ያ አቢዱ ገሩ ይድዛረቡ በቃ አለቀ ካዶና አንተ ክብረት ይብልካል ህዝብ ኤርትራ ሁን ሐላፊ ኤርትራ ተወዲያ ስለዚህ ሙሽሙሻት ይሁን ወይ ሙሽሙሻቲና ኩላና ብለካሉ ግጽ ገሬ ይዛረበካን አለቀ አብ ኤርትራ ጅግና የለም በጀካ ኢሳያስ ጅግና በጀካ ኢሳያስ ዘምጾ አወል ሲኢድ ተዘይ ኮይኑ ካለ ጅግና የለም ተወዲያ አከተመ አርባዕተ ነጥቢ አቡ ጅግና ይትበለን አቡኻ ብለካ ጅግና ኮይኑ ይፈልጥ አለቀ ጅግና ኮይኑ ይፈልጥ ጅግንነት ብለካሉ በቃ ኢሳያስ ያደላ ወዲ 80 ገለመለን አመት ኮይኑ ብለካሉ ብግዲ እንዳቀስቀሱ ዘተስእዎ መሪሕ ዘለካ ብለካሉ ነዚ ክትአዱ ዘይክእሉ አቦታትዮም ደለው ካው ኮፍ ኢሎም ይጽበዩ ክሳብ ዝተሰ ኢሳያስ
كهرن كلو إساياس أفورقي أبرها كاسا قلق برمو زاك أطعن أقرغي كسبراي يجب كهرن كلو كوي فيليبوس قلت قبري تحد إذنغي كدفني انت بدي زدق اسكو اتزقر بكا كهرن كلوسي كغرمكا شمو من دا صوعي بمهرنا زدق سيلوما اسن كنت يبلا ابونا ولا ارغنبر ابغون خلنا انت بلا تردي كلانو كلتين زي فسفاسات ريغ يندو هذا دما عثمان زبحالالو ريغ مود عثمان زبحال دما تقولو اتزقر بكا عثمان زبحال حاولتي اول نايتو مسلم حاولتي حتى كجبر ايكل بعرب كزارب ايكل ايكل مكا بعرب سيبلكا بجيجا كوص ايكل الحمد لله كبل ايكل برازر وي والله هيلو كمل ايكل يا قدمي إساياس تردي كالو سلازي إساياس جغنا دي جغنا يكون ابزي صحافج علق ادي صح برازر زعل إساياس جغنا شو 10 مليون ديخا 10 مليون وين دما 3 مليون هذا بلا كهرد إيرتراوي جغنا إساياس قاعد بلا حج ولا حنتي يقدون قلت غير نغركم اي قدون تودي سلازي إساياس جينا زسانه مرحي بايزوي هذا إيرتراوي ابزوچ كفكر لك يخل برحان تنقبلك يكل إيرتراوي اب إيرترا دما بعلات اب علبلو وين دما نت حزب خاص إساياس نغو اندحر بيمان تسيو موز حزب زي كم يالو يبلو ازيوم عياشو ازيوم دنقوروتات إيرتراويان حلفت دما انت يبلو حزب إيرترا دصغبه يمسل عبارات اوي بلالو از كله اسبيزاتات اب كتما زلو وديو حديرو يبلو وا وديو ز كله اسبيزا زي يابسمر አይደለም بلغففو يبال وين دما اغلي ቀንሶ ናብከን በካዚኖ የትዎ መዳም በካዚኖ ይባል ህዝብ ኤርትራ ተረዲኩም አለው ዳራኝ ታይብል ህዝብ ኤርትራ ኩስስ ይብል በቃ ታክበል ሕጂ እንዳበለ ተረዲካሎ አሳቂ ይብሉል አይገርመካ እንት ድብለካ አነ ደስ ይድብለን ባይዘው ኢሳያስ ከሙ በመግባሩ ደስ ይድብለን ምክንያቱም ንነብሱ ዘይከውን ሀገር ይተሃገር ንባል ካብ ነብሱ ሐሊፉ ንትግራይ ደሐሊ ካብ ትግራይ ሐሊፉ ኢትዮጵያ ዝናፍቅ ይዋላት ህዝብ ብለካሉ ግልጽ ገሬ ይዛረባል ኢትዮጵያ ዝናፍቅ ህዝብ ኤርትራ ባይዘው ተወዲያ ስለዚህ ኢሳያስ አፈወርቂ ኤርትራዊ ይኮነን ኤርትራዊ ዘይኮነ መራህ እንዳመራሐካስ እቲዮም በጽባጻት እቲዮም ሐለፍት ዝባሃሉ ግን ንኤርትራን ከጥፉ ይውዕሉ ኣብቲ ኤርትራ ትዝገርመኩም ራይ ስለዚህ ኢሳያስ አፈወርቂ بتخكل حزنو أبديو رينايو أديو مسمتتو كمي عينت حزنو سلم قبع جيرو سلم جاكيت جيرو زيها بحلنا إثيوبيا هنا كنقرأكم أنا أو سلزنا بركو إساياس من هالبات رأسو لاتي وتلاتي أي تلاتي لا يفلتن سوري رأسو تلاتي أي تلاتي لا يفلتن جد هذا إثيوبياوي አዲዩ ወይ አቡኡ መስመተት ወይ ድቆነ ቀረባ ነገር እንደህርሜታቶ ጸጉሩ ይላጺ ኢሳያስ አፈወርቅ ጸጉሩ ላጺ አይላጺን ንህዝብ ሐማሴን ገዲፍና ይይዳ ምክንያቱም እሱ ማዕኮሩ ሶፍት ለዎ ተማሲ ጉዲ አይተማሰገን ድብሉ ሶሜ ባይዘው ስለዚህ ነው ሕተትዎ አብ ኤርትራ አይደለው ማለት ተረዲኩም አለው አነ ግልጽ የደዛረባ ነክ ነግረካ ንማንም አይበቀሉ ነው ይዘረባይ እቺ ኢሳያስ አፈወርቅ በትክክል ናይ ኢትዮጵያዊ ባህሪ ያሪና ግልጽ ገሬ ደዛር ናይ ኢትዮጵያዊ ባህሪ ቆቢዕ ገይሩ ጃኬት ገይሩ ጸጉሩ ተላጺ ይፈልጥን እዚያ ግን አጻሪ ወባዕሉ ያራዳ ልጆች በትክክል ግን ሓደ ኢትዮጵያዊ ከሐዘን እንደሐር ኮይኑ ከንዚ ይገብር ስለዚህ ናይ ኤርትራው ባህሪ ድማ ተረዲካሎ ኤርትራው ንጹህ ኤርትራዊ ተረዲኩማሎ ከመውት ከሎኸ ጻዕዳ ተኸዱኒ መጽ ኢሳያስ ቆቢዑ ጻዕዳ ማሊኡ ጻዕዳ ኮስቱሞ ይገብርና يفلتن يلو ግን ቀሚስ ከም ድገበር ንፈልጥ ኢና ባይዘው ኮስቱሞ ናይ ጀበርት ከም ድግደል ንፈልጥ ኢና ግልጽ ግን እዝንታይ ድባል እዚ ሳሌን ቢገለ ድባል እግሩ ከሰጉም ከሎ ሰለሰ ጊዜ እንቀሳቀሳቴን ኮስቱሞ ናይ ኢሳያስ ባይዘው እንጂ አብታህት ድማ እንታይ ይገብር ስረ ጻዕዳ ይገብር ብራዘር ስለዚህ
نهزب إرترا حالي اللي فلت نزغلو عامتها 35 عامت يا رادال تدس دبل بك علق تهزبي كدكر علو إلو سنا حسابو كاب قدلي عقامن دابلو سلد صوحو يا رادالت إساياس حنا يفدلو عفوا تقبل عن زيترا ياكلوا نزيا كبخيل لا يكون كل بلك كريه خلو قدامي فلاح كمان يا بس عند طايته بلنا قاعد بيت قداينا يكون قاعد بيت انا قداي كوينا يفلطنا دي زي زربالا انا من سياتي زقد سن لا زاب هل ما نتاج انت يقبر لكم ارسايك انا نزي اول سيز بهلاي توني راكم دقديت وغيرو زوقطو زلو غوبز انبسا غوبز كسام نحنا ابينا كساب تاعتو اول سيد بلكالو دليت كاتزار انت نزيوم غمبحات غن بلكا صبو غبركايو انت نزيوم غمبحات صبو غبركايو انا غداي كوين كاي فقدمي مانم انا وصي بزعبا حما استزارب قاني سلاد مصن دماناتكا كله ነገር ኢንፎርሜሽን ስለዘለን ከመይ ጌርካ ብሽጉጥ ጌርካ ንመነሰያት ካብ ሓደ ስኻ ዘለኻዮ ባር ወይ ካብ ስኻ ዘለኻዮ ሬስቶራንት ወይ ስኻ ካብ ዘለኻዮ ተረዲካሎ ናይት ክለብ ከመይ ጌርካ ተሰጎም ስለድ ዝፈልጥ ኣነ መጽ ተቆይመካ መጀመርያ ኣብታ ሃገራው ምክንያቱም አሁን ድሕሪኦምኻ እዚ ዲ ከምዚሉ ድገጥም ደሎ ኢሎም ከይቀድኹኻ ምእንቲ እስኻ ነፃ ሆይንካ ትጨርም ማለት ያራዳልሽ ምስ ኢሳያስ አፈወርቂ ጭርስ እንዳተባልካ አይ ድራማ ህዝብ ኤርትራ ዝግበረልካ ደሎ ድራማ እግዚአብሔርን ማማሚያ ህዝብ ኤርትራነ ከምዚ መሆኑ ይፈልጥን ነራ ህዝብ ኤርትራ ከምዚ መሆኑ ከምዚ ገይሩ ዘረብርበኩም ኮይኑ ይስማዓን ነሩ ዝስዕረኩም ኮይኑ ይስማዓን ነሩ ግን ብጣዕሚ ይኹም ተሕዝኑ ናአወል ሲድ ሕጂ ብቃዓት ይብልኩም እንክትጸርፍዎ ከተዋርድዎ ተረዲኩም አሎ ከተናሽውዎ ብለካሎ ብቃዓት ይብልኩም በቃ አለቀ አወል ሲድ ኣብት ዘይት በጽሕጎ ደረጃታት አውይደሉ አቦታትኩም 30 ዓመት ተቃሊሶም እሶም ደይበጽሕዎ ቦታ እሱሎ እትዝገርበካ ስለዚህ ወደባት ተጸጊዑ ወድ ጎረቤት ድነክሰላ ኤርትራ ግን አላ ተወዲያ እዚያ አይና ንብል ደለናኮ ካልኮ አርስቴ ብላ እዚያ በቃ አንበሳይ እዚ ንፉይ ንዕላሙ ንፉይ በቃ ታይ ገበርተ ብሎላ ሓጂ እስኻ ሓደ ገርናው ኤርትራ ገዲፍካያ ደመጻኻ ደጋፋይሲ ንዓኻስ ሓሊዩ ሞክሽሽ 10 ሳንቲም 20 ሳንቲም ቅርሽ ስለዝሃብካዮስ ንዓኻ ተጠቢሮስ ንኢሳያስ አፈወርቂ ክጠልም አንታ ደንቆሮ ህዝብ ኣብ ደጋ ዓለም ዘለኻ አንታ ምሽቲ ብቀደሙ حمد يغمو ناب حمد تمليس كيها ترقوم يبلكا اسخا كم كالاي زيغا حتحسب ابدقد اللي خاف فلا ارتراوي كم كالاي زيغا حتحسب دقافي يكون تقامي يكون قدا يكون مسمعي طوطي انا كنت زقر منسي هذا غزيسي